تمسكنك شابير عبي خام متوارخ قبائنا نبيل كيركب لهم بود خاب يسوع كريستوس هاللويا praise God زيابير مونغنا الامين كما يكن يخم زيابير برقص عبا املاخ يا امين حجر ما زقرم جزي خلونا يا امين زيابير عبي هاللويا املاخنا عبيو هاللويا praise God قد مسفكات مغاري حدا disclaimer قبل إذا سرّ قفحين لو جاي مسكن هاللويا سلازم كم توماس متكون ترى نناشع حف بدار يقوم لي بوزراي تقول أوكي يس كويسين مغنيات الجزاز أغلني سرّ يرخو كلهم معتي سمعكم الله خم جاي مسكن ناي عشرين حدا معتي تصوم صوت نيرنا سلازي جاي باركم توم نعوز ودباحوات ملاح مسكن أنا تصوم صوت نايك النير بس تصقام لكن يخلي بلني قوي بارا أقل قالوا خلقوا تصوم صوت نفعك وكون يراني كاب كلت معات من العلس قال لي أي فلتني بصوم صوت ماتي أبناء سلسلة معاتي ناي تصوم صوت الأوان كعدم كله مبل كلاي معاتي كلها في قبر that was ناتي عقل مالتي أملاخ مسجن جن سبن حروسينو أجزيابي يحوري أنت عمين بلني دايركشن كتركب من الدليخة ناتكا ترير وسانة يحات قوشاي مسكن سلازي قوشاي بارا حتى سلازر له قوشاي مسكن أجزيابي كزارب سلزدلنايو أجزيابي مرحنة كيف سلزدلنايو أجزيابي بزعبا أبكن ما يزول له مسألة خزارب الناس سلزدلخوه ناي جدًا كتصليها لني إلى وسنين حسبوا ناي كل تمعات تمكرو إذا مسانات أتواجن سر خلوا كارلو يلمني توم زي مدوبا موسى زبهاري لن حنسا عند رأتيها أبتت أتوا جزار ما تتعيس كون كبلع الحريقة زبلع نجريلن إمبتيو سلازي نعيسران حرم معالتي تفرم ديها أي تفرم حلمني Yes, go ahead. Hallelujah. It was a tough decision. I had a question. أكمل زيافير بتعم بكا حتى زلنا نسويه وشيء مسكن كلاتنا حتى لنا مين حتى عند حتى أنا أملاك نبر زيافير كزارنا ندلينا أملاك مرحنا ندلينا كدانو كحد سلنا ندلينا وشيء مسكن أملاك كدانو كحد سل كارلو هذا حروان قر يا أتوكاي أولسكو حيال ناي وانجل وفر مسكبرسي أجا أملاكو يسونيرو كبر أملاكو يسوي عينيريو تأمرات أملاكو يسبونيريو أمونغو كم باوز جيرو hold on نخونتو يقوي كي هليرو he decided to test زغوبروز نبرو خلو كفتشو مريزو زفتشو له بايتاقا دلي أملاك مسجن سلازم ناب إيرساليم كملس بزعباتك كغوبروز حسبون زغوبروز نورن مستوم أوراتات كزارب مسكرنت كركب زيابير كزاربو مراقص خبو أكما أملاك دليو أملاك مسجن ناي كله ودا أملاك ناي كله كريستيان هيوت كومي ملكعت فعلا مرقوتين مسجن سلازي I decided نعيسران حاله مع الخاص أيلنا وشيء مسجن زيابير عبي آمين هاللويا زيابير عبي እግዚአብሔር የኽእሪ አሜን ጎሻይ መስገን እግዚአብሔር ድማ ተዛሪብና ፐርሰናል አይ አምላክ ዛሪብኒ ሕቶታተይ ጽሒፈ ተጠንቀቀ ሕቶ አቅም አምላክ ጀነራላይዜሽን አይ ብዙ አይሰርሕኒ እንተራ ultimate intimacy ምስ አምላክ ደሪኻ you got to be very specific ምክንያቱ እምነት ይሓትት ይኾኑ ምዃኑ አምላክ كسعت زدقة قداي كوكا مسيو كزاربكان كمرحكان كحبركان زدلن بتاع مزبهجن أملاخي هاللويا والله تتلكي أزماتون كمسألة كذا أملاخ أنت رأى زاريك يا ماضي سأجي حد تقول كسع كندور ريليشن مسوق عند لك كان وساني حد تقول شيء برا سلسلة عبيت حطوا صحيفة أتي كم أملاخ زيابير بزع سلسلة يقع
تزاريبني هاللويا እግዚአብሔር ይዛረቢው አምላክና ብርቱ አሜን አፍቃሪና ስለሆነ ጓሳና ስለሆነ እግዚአብሔር ኪዳን ይحدث መንገድ የተዓራሪ ምልክት ይህብ ይዛረብ ጎሻ ይመስገን ሃሌሉያ ዳይዳ እስራ ሐለ ማዓት ንሕር ያቅሙ ቆንካሲ ጥራኻይ ሰደካን እግዚአብሔር አሜን እስከለኒ ሓደ ናይ አምላክ ሰብ ከምዚ ኢሉ ሓንቲ መዓልቲ ክሳዕ 3 መዓልቲ እንድሕር ጸሊኻ ኢሉ ያንግቹ ዝበሃል ዓብና አምላክ ሰብ እዩ እግዚአብሔር ኢሉ አፍ ደጌታት ዝኸፍት ጸጋ ይበካ ኢሉ ዶርስ ኦፕን ይገበልካ አፍ ደገ ምኽፋትን አቲኻ ምብዝባዝን ግን ካልእ ዝተፈለየ ርእስቲ እዩ እንተራ ካብ 3 መዓልቲ ክሳዕ 7 መዓልቲ ኣብ ቅድመይ ክትጽልኽ ኢልካ ከዓ ኢሉ because it's a dimension ጾምን dimension ይሉ ኣሎ አጽዋር እዩ ሓደ level እዩ እግዚአብሔር አርዑት ዝሰብ ጸጋ ሰንሰለት ዝብጥስ ጸጋ ይውስኸካ ኢሉ እዚ አምላኽ ንዓይ ዝመሃርኒ ኢሉ ኣምፂዎ ካብ 21 መዓልቲ ክሳዕ 40 ኣብ ቅድመይ እንተራ ብጾም ጸሎት መጺኹም ግን ወለዶ ዘድሕን ጸጋ እየ ዝህብ ኢሉ አምላኽ መስገን ሃሌሉያ I accept it أنا مغنياتو مصحف قدس أو دقف هاللو كافت بحر نايتي صلوتن وصيت درا عقين كاي مالتي أملاك مسجن سلازي زي بيت صبوق زي هيبنا تباريخنا وقوي تاي مسجن نفسنا قنايت نسنزلو أملاك بارا آمين لازم زي أقفي حالا لما عندي نبأي أحمد صر don't worry إيش قوي تاي هالويا لو من المهارات مرتي حتى زبالي قوي تاي مسجن كهنن نقصن إخاز بري أملاك بارا نسخان تايخا كهنن نقصن إخاز أسكا حدا حتى قدم يجي given that the current situation عالم كم زلات تغلا مالتي لومي كم precondition نصدرعو أما مغنا دمس تزقبر نيرو بقى يسلم مع أنت يمسع ويد ما يصنح تزول نيرو حج كابل بزاربني يسوس بقى لما أنت يمسع زبل كمان مني تتأكيد مرسو يسوس لما أنت يمسع given the current situation زلوا كنا كم زلوا خلوا بقى لما أنت يمسع يسوس نقرنا ماسي تي جورني يبقى لما أنت يمسع بناي مسعات من قد ما تيه لو مدو يمسع ولا استثناء اسكي يمسع ترو قويتاي بارك see this is the problem أنا كافتم يصنح زولي وايبل طعمي أملاك مسجن نقول تاخذ مباهات صبغيو እግዚአብሔር ክመጽ ምድላይ ጽቡቅ እዩ ግን ንሕና ኣብ ልዕሊ ጸልማት ሕነ ኸይፈደና ስለምንታይ ክርስቶስ ይመጽእ ኣነ ኣብ ልዕሊ ጸልማት ኣብ ልዕሊቲ ብዘይ ሕጊ ዝነገሰ ጸልማት ሕነ ክፈዲ እየ ዘሊ ሕነ ክትፈዲ ኢኻ ተጸዊዕኻ ሃሌሉያ حنا خفديخا تصويخا قلت يا مسكن يسي انت را ميشن اورينتد زي كوينكا تلقو او وشتو زلوو انت زي كوينكا وين توحيدو بزح غزي يوسف حجي يمصاي خاطبل ኢየሱስን ኮ መጽደልዩ actually ክሪኤና ኮ ይደልዩ ግን ተልእኾ ኣለዎ ኣዕኑድ ናይ ጽራኢ ከይፍረስና ኢየሱስ ክመጽእ ኣይክእልኒ ወላ ንዓንተ በልናዮ ጎሻ ይባረኽ ስለዚ ንዓና ከገድሰና ዘለዎ ሕጂ ኣምላኽ መስገን ኢየሱስ ማስ ክመጽእ ኣይኮነን ከገድሰና ዘለዎ ጎሻ ይመስገን እንታይ እዩ ኣነ ንተልእኾይ ንዕየይ ኣብ ልዕሊ ጸልማት ንዝገብሮ ኢምፓክት ጽልዋ ኣዕኑ ጸላይ ኣብ ምፍራስ ናተይ ግደ ተኻዊኖ ተመሊዶ ተወዲኢዶ ዝብል ብጣዕሚ ኮንሰርን ግብርና ግቦ እዩ ሃሌሉያ ሕነ ፈዳይኻ ስኻ ጎሻ ይባረኽ ኣሜን እግዚአብሔር ጽበየካ ዘሎ ሕነ ክፈዲ ቃል ኣምላኽ ክዛረብ ከሎ ክርስቶስ ወዲ ኣምላኽ
ግብር ዲያብሎስ ከፍርሲዩ ዝተገልጸይሉ ክርስቶስ ኢየሱስ ብውልቁ ንግብር ዲያብሎስ ብውልቁ ንኹሎም ሕቅነት ስልጣናት ስዒሩ ኣብ የማን ኣምላኽ ምስ ከበረኻ ተልእኾ ግብር ዲያብሎስ ናይ ምፍራስ ስራሕ ንዓይን ንዓኻን ይህብና ኣምላኽ ስለዚ ኣምላኽ መስገን ምጽኣት ክርስቶስ ዝናፍቕ ሰብ መቕጻዕቲ ኣምላኽ ኣብ ልዕሊ ጸልማት ከቃላጥፍ ኣለዎ በዓል ተልእኾ ኮይኑ ክወፅእ ኣለዎ ኣምላኽ መስገን ተልእኾ ሒዙ ክወፅኻ ናይ እግዚአብሔር መንነት ናይ ኣምላኽ ኣጽዋር ናይ ኣምላኽ ትሕዝቶ ናይ መንነት ፍጹም ምቅያርካ የድልዮ ሰይጣን ነቲ ብኣምላኽ ዝኾነ ሰብ ጥራይ እዩ ዝሰምዕ ካልእ ኣይስምዖን ኣሜን ስኩለኒ ሰይጣን ንክርስቶስን ነቶም ኣርኣያ ክርስቶስ ዝኾኑ ክርስቶስ ድማ ዘለዎም ብናይ ክርስቶስ ጥበብ ጥራይ ዝዓዩ ንዖም ጥራይ ይሰምዕ ንዖም ጥራይ ዝእዘዝ ንዖም እዩ ዝምብርከኽ ጎይታ ይባረኽ ኣሜን ስኩለኒ ሃሌሉያ ስለዚ ኣርእስተ እንታይ ሎሚ ንስኻ ካህንን ንጉስን ኢኻ ቃል ኣምላኽ ኣብ ቀዳማይ ጴጥሮስ መልኺድ 2:9 ከም ዝብል ክሳብ 10 ኣሕዋትና እንዳውፁና ካብ ዝኾን በ ንስኻትኩም ግና ዕብየት ናይቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ ሕሩይ ወለዶ this is a mission ተልእኾ ኣሎ ብዚ ጎይታ ይባረኽ ካን ኢማጅን ነዚ ሸልካ ክትሓልፋ ኣይትኽእልኒ ኢኻ እግዚኣብሔር ብመደብ ሓርዩ መዲቡ ኳልኩሌት ገይሩ ካብ ብዙሓት ፈልዩ ዕላማ ዓጢቑ ዝጅመር ዝውዳእ ተልእኾ ሂቡ እዩ እግዚኣብሔር ንዓኻ ኣቒሙካ በዚ ቀልዲ የለን ጎይታ ይመስገን እንታይ ብለና ኣሎ ንስኻትኩም ግና ደግነት ኣብቲ ኻልኻ ክብሪ ኢልዎ ኣሎ እቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነግሩ ዲክሌር ክትገብሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም ኣብዚ መንነትና ኣሎ ተልእኾና ኣሎ ኣምላኽ መስገን ኢየሱስ ጎይታ እዩ ኣብኡ ከዓ እቲ ለኣኽሎ እቲ ዘሕይለናኻ ኣሎ ስለዚ ተልእኾ ክፍጸም መንነት ክትዓረ ነይርዎ እግዚኣብሔር ድማ እንታይ ኢልና ኣሎ ንስኻትኩም ናይ መንግስቲ ካህናት ኢኹም ሮያል ፕሪስትሁድ ይብሎ ወይ ድማ ዩ ኣር ኪንግስ ኤንድ ፕሪስትስ ብሎ ወይ ድማ ንስኻትኩም ዘ ኪንግደም ኦፍ ፕሪስትስ ብሎ ኩሉ ትርጉም ሓደ እዩ ጎይታ ይመስገን በብዝጣዕሞም ንሓደ ሓቂኦም ጠቂሶም እስኻ እንታይ ኢኻ ናይ ሓደ ዝተገልጸ ወይ ከዓ ኣብ መስርሕ ምግላፅ ዘሎ ናይ እግዚኣብሔር መንግስቲ ካህን ኢኻ ኣንተ ኣሜን በለ እስኪ ሃሌሉያ እስኻ እንታይ ኢኻ ናይ ሓንቲ ኣብ ምድሪ ትግለጽ ዘላ ናታ ጽልዋት ተስፋሕፍሕ ዘላ ኢምፓክት ናታ ትገልጽ ዘላ ንጸልማት ትደፍእ ዘላ ናይዛ መንግስቲ እዚኣ ካህን ኢኻ ስለዚ ኣብ መንጎ መንግስታዊ ተልእኾኻን ክህንነታዊ ተራኻን ዘሎ ሪሌሽን ምፍላጥ የድሊ ናይ ክልቲኡ ስብእና ኢኻ ንዓኻ ኣብ ቅድሚ ጸላኢ ሙሉእ ዓወት ዝበካ ኣሜን ክሰምዕ ሃሌሉያ ኢየሱስ ጎይታ እዩ እንታይ ኣብ ዘለኹ ንስኻ ካህንን ንጉስን ኢኻ ስብእና ናይዚ ክህንነትን ንግስነትን ኣብ ውሽጥና ማለት እዩ ኣምላኽ መስገን ከምታ ኣብ ክርስቶስ ዝነበሮ እንተ ደኣ ክሰፍር ዘይክኢሉ ኢምብሬስ ክንገብሮ ዘይክኢልና ከመይ ጌርና ብኡ ፋንክሽን ከም ንገብር ክረኣየና እንተዘይክኢሉ ተልእኾና ደግነት እግዚኣብሔር ክብሪ ኣምላኽ ሬፕሬዘንት ክንገብር ክንገልጽ ክንተክል ከም ፍሉይ ህዝቢ ብዓዋት ክንርከብ ኣይከኣልኒ ልቢ በሉ
نسخاتكم غنا دغنت اتكاب صلمات ناب زغرن برهان صوعكم ما انت ختنغرو اجي اذا ختنغرو يلزلو قال it's not about verbal confession اب املاح منغار مالت قلبالو متكال مالتي قدف امين بلني انت امين بلني اب املاح منغار مالت declare مغبار مالت نا እግዚአብሔር substance متكال مالتي that is the law of heaven سلام تايكم يبرالو سغا بافنا تراي سلازبلنا ايو እግዚአብሔር ستودو خوين يسمعنا املاك እግዚአብሔር حقي املاك مسجن declare مغبار مالت substance ممصا متكال مالتي املاك قومي يحقو هاللويا مزمور داويت 33 شدشته كومن ما تشعته قال املاك كم زلنا له اسك عاوينا منبو مزمور داويت 33 شدشو صلي دريها تشعته او انت يبل ها اسك عاوينا سمعت بغالك زيابير تغيرهم بزولو سراويتهم بستنفاس عفو تقوبريو رأي اكزيابير منتو زيو حقو زيو اكزيابير قالوا انترا لغيقو انترا ديكلير جيرو اب قالوا منفس الله تنفاس الله قالن تنفاسن ابزلو مغاز سبستانس الله وشاي بارا This is the identity of God. أنا نسخان كنكيرو أي كالنيو من النت أملاقيو أب قالوا تنفاسوا له أب تنفاسوا قالوا له قالوا بتنفاسوا خلقا كله declared كون كله نا إكزابير substance تنسخات تدليو substance ويكا نجر يولد سلازي أب قدماي بيتروس معاف كلته كابت شعات تخص عسرته دقنت العلا أملاك تنقروا كبر العبيات تحيال أملاك كتنقروا the praise of his glory كبرون كاللوت المعرخ نداي عبو مهانو برتوع مهانو كتنقروا زبل قال اتبع أخاته أوجو أم مدر ما سابستانس كلبز اللوه نايك زبال قاليو ناي أملاك قاليو hallelujah you are authorized by God appointed by God نابز لفز نابز فريكوانسي مغنياتو بزمن الناس تزارب دراسة كيلكا نخبرها أملاك زخون سراي عب زطلبت علم سراي عب زملخو علم سراي بوزع من قدي ناي أملاك نجر عب زسو علم نخبرها أملاك زخون نجر كم تسايكلني سلازم نبتنايك زي فريكوانسي ناي أملاك ناي مسرح بحري طبب مردع مبساحر لي أملاك مزقن Trust yourself. نجزار صا أب أملاك زلوا السفرة. نجرا. جزار صا أب أملاك زلوا السفرة. كتفلت يرليا كت أمنوخ أيرليكا. وشاي برا. تقصد شعات خمرة. سلسلة شعاته. مزمور رايد. أبغى نتايل نالو. أول ناس نقول كلنا نقوله. السوبر ها. كونرما داسلو عززه قومه أملاك كبر كله نجار يقوم أملاك كذا كله نجار يقوم Did you see that? إذا نايك زيابير بحريو ناي أملاك زي الوقت بحريو بحرياتها أبانا تغير ويو دوكين ويو أقميت ويو السون ترايلو زقوم كينو مس عززه دوز متراخينو نجراز خصت راخينو نعنا أبزام تزياجي نمجراز كبرو دقنتو نخلاري ناتي نجر التوجه لك علو تزاريبك كتقوم تزاريبك نجرات كتفتر نايك زيابير كالت أملاخ نعاها هي بكلماتي أملاخ أنت أمين برني هاللويا سلازي نعنا كهنات النجوسات نجستاتن جيرنا إكزابير نايكلتيو أرادة مسمبار أزيو صانع جي effective تراك
ክትኮን ኮይንካ ማለት እዩ ምክንያቱ ቀዳማይ ጴጥሮስ 2:9-10 ኣብ ቸርች ኮይና ንእውጆ ኢና ኣነ ከዓ ሕጂ ኣብ ኩሉ ነገራትና ኣብ ዓለም ምስጢር ናይቲ ቃል ክግለጽ ይደልያ ኣለኹ ሃሌሉያ ደግነቱ ክሰምዕ ዘለዎ ዓለም እያ ደግነቱ ክፈት ዘለዎ ጸልማት እዩ ደግነቱ ተዋጊኡ ክስዕ ዘለዎ ኣብ ጸልማት እዩ ስለዚ ደግነቱ ክትገልጽ ሓይሉ ክትገልጽ ኮይንካ እቲ ናይ እግዚኣብሔር ኣሰራርሓ ምፈጥኻ የድሊ ማለት እዩ ሕጂ ልቢ በሉ ክህንነት ኩሉ ግዜ ኢንቲሜሲ ዝበካ ፌሎሺፕ ዝበካ ካህን ኢኻ ማለት ምስ ኣምላኽ ኢንቲሜት ክትኮን ኣምላኽ ፈቒዱ እዩ you are authorized and appointed authorized ጌርካ እዩ ከምኡ ድማ ሸይምካ ኢኻ ካህኑ ክትከውን ክህንነት ኩሉ ግዜ ኣምላኽ መስገን ኣክሰስ ከም ዘለካ እዩ ዘርኢ you have an access ናብ ናይ እግዚኣብሔር ማሕደራት ክትኣቱ ናብ ቅዱሰ ቅዱሳን ክትኣቱ ኣምላኽ መስገን ኣብኡ ዘሎ ናይ ኣምላኽ ምስጢራት ክትዓጥቕ ንዕኡ ጼርካ ኣብ ቅድሚ ኣምላኽ ክትቀውም ነታ ደግነት ናይ ኣምላኽ ክትፈልጥ ዘለዎ ዓለም ድማ ክትዛረብ ኣምላኽ እንታይ ጌርካ እዩ ኣፖይንት ጌርካ እዩ ኣውቶራይዝካ ጌርካ እዩ ክህንነት ከምዚ ዓይነት መሰል ይበካ ጽድቂ ይበካ ኣክሰስ ይበካ ኢንቲሜሲ ከም ዘለካ ሓድነት ምስ ኣምላኽ ከም ዘለካ ንስኻን ኣምላኽ ንሲ ናይ ሓደ ገጽ ናይ ሓደ ሳንቲም ክልተ ገጽ ምዃንካ የርእየካ ጎይታ በዚ ፍሪኮንሲ የዓይ ስለ ዝነበረ ኣነን ኣቦን ሓደና ኣነ ይገብር ኣቦ ድማ ይገብር ይብል ነይሩ ካብቲ ምርዳእቲ ስለ ዝዛረብ ዝነበሩ ማለት እዩ ንስኻ ድማ ኣምላኽ መስገን ኣብዛ ምድሪ እዚኣ ሕጂ ንኣምላኽ ተራ ክተስመሮ ኮይንካ ክህንነታዊ ጥበቡ ብርክዕ መሓዙ የድለይካ ንግስነታዊ ጥበብካ መሓዙ የድለይካ ዕብራውያን 10 ካብ 19-22 ነዚ ከምኡ ኢልና ኣሎ ዕብራውያን 10:19 ከምዚ ብል ቃል ኣምላኽ ሃሌሉያ እግዚኣብሔር ኣምላኽ ተመስገነ ይኹን ካህን ትልዑል ኣምላኽ ኢኻ ኣሜን እስኪ ኣሕዋተይ ብምርዳእ ነንብቦ ጎይታ ይባረኽ ሃሌሉያ ብጭካነ ንውሽጡ ኢንቮክ ዝገብር ዘልዕል ሰብ ኣነ ክርኢ ዘለኹ ኣነ ናይ እግዚኣብሔር ቅቡእ ኣፖይንትድ ኣውቶራይዝድ ኣብ ቅድሚ ኣምላኽ ድማ ንኣምላኽ ሪፕሬዘንት ክገብር ካብ እግዚኣብሔር ምሕረትን ጸጋን ዝበዝሓለይ ሰብ ዝብል በዚ መንፈስኻ ኣምላኽ መስገን ንናይ ጸልማት ሓይልታት ክወግእ ዝኽእል ጀነሬሽን እስዩ ደግነት ኣምላኽ ናይ ምንጋር ብቕዓ ዘሎ እስዩ ንነገራት ናብ ሳብስታንስ ናብ ምግሃድ ከብፅእ ዝኽእል ሃሌሉያ ስለዚ ዕብራውያን 10 ኢልና ኣሎ ነዚ ሓቂ እዚ እንድዩ ክዛረብ ደልዩ ጳውሎስ 19 ስለዚ ኣሕዋተይ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያው መገዲ ብደም ኢየሱስ ናብ መቕደስ ንምእታው ትብዓት ካብ ዝህልወና ቀጸለይ ስለዚ ኣሕዋተይ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያው መገዲ ብደም ኢየሱስ ናብ መቕደስ ንምእታው ትብዓት ካብ ዝህልወና ቀጽል 21 ኣብ ቤት ኣምላኹን ዓብይ ካህን ካብ ዝህልወናስ ልብና ካብ ክፉእ ሕልና ተነጺጉ ስጋናውን ብጽሩይ ማይ ተሓጢቡ ሙሉእ ብትረዳእናዮ እምነት ብቕኑዕ ልቢ ንቕረብ ኢሉ ሕጂ ጳውሎስ እንታይ ዝብሎ ኣምላኽ መስገን ንሕናሲ እዞም ሕጂ ኣብ ዘለና ማለት እዩ ናብ ናይ እግዚኣብሔር ማሕደር ክንኣቱ ናብ ቅድስተ ቅዱሳን ክንበጽሕ ካብ ኮነኔ ወፂና ልባትና ብደም ክርስቶስ ተነጺግዎ ሓራ ኮይኑ ኣብ ቅድሚኡ ክንቀርብሲ እሙን ተረኺብና ኢና ዳት ሚንስ ኣክሰስ እዩ እዚ ክህንነት እንታይ በካ ኣክሰስ ይበካ ማለት እዩ ኢየሱስ ልቄ ካህን ኮይኑ ዝተገልጸ ኣብ መወደታ ንክህንነታዊ ስርሑ ንዓና ይህብና ንሕና ኢና ንኣምላኽ ሬፕሬዘንት ንገብሮ ስለዚ ናብቲ ውሽጢ ክንኣቱ ፈቒድልና እዩ እታ ንሱ ዝሓለፋ መገዲ ንዓና ሂብና እዩ
ስለዚህ ካህን ምዃን ከምፍላጥ authorized appointed empowered ምዃንካ access ከም ዘለካ intimacy ከም ዘለካ ምፍላጥ ኣዝያ ገዳሲ ገብሮ ማለት እዩ ሃሌሉያ حواريات أبي يوحنس 14 16 17 تاريخهم قال أملاك سفيح سوسونه جايرين لكن كتم بقولهم أسرعلو أبي يوحنس 14 16 17 أمونغو حواريات أمونغو كريستوس نبرة كلس نايمن النت كتقبل كلسيو السوء يخوم قبل السوم كا مدرايم كلام ترايك حسبو ويكا نايمن النت مكيار مقبار كأبيو إيهم ذكر خورنيرو أو ترايهم أملاك مسجن كم زبل قالوا قويتا خمسين يوم بتا ما عالتيا زبلا سلسلوا بتا ما عالتيا إبل بتا ما عالتيا كتفلتيهم مغنياتو إيوس مسؤون كله قويتا مسجن السيو كهن أملاك نيرو زخوانا خلالي خلو انتهي بزقون نيرم نعم زحطون نيرم انجران دليال نبلو اوكي فازر انجراي دليلو انجراي يمصالهم فوسي دليلو فوسي يمصالهم نزي ترند زي كغرفو هايدرين نزي بحر زي كغرفو هايدرين ኢየሱስ ጋር ነዚህ ባህር زي ካለሎም ደልዩ እመደጊን ጋባቱም ኩሰደ ናብ አበሩማ ከኸይደ መስሎም በሐዘን ልቦም ተመለሉና ስለምታሰቁም they miscalculated ኢየሱስ ወደ አምላክ እሱ ወደ ልዑል አምላክ መሆኑ አምላክ በመላት አቡ ከም ዝነብር ንሱማ አምላክ ከም ዝነብር ንደቂ ሰባት ዝተዋሃበ ውበት መሆኑ እንተ ዝርዱ ነይሮም አምላክ መስገን ኢየሱስ ካቡ ኸለም ንሶም ጋ በቲ ፍሪኮንሲቲ ፋንክሽን ገብሩ ክደሊ ነይርዎ አመንጎ የሱ አመንጎ ዝነበረ ግን ናይ ባርያን ናይ ጎይታን ርክብ ጥራይ ነይሩ ኩሉ ኻቡ ቅበልታ ይደል ነይሮም ዝገርም ቃል ያብ ዘሎ ዓሚቁ ራይዎ is very important መንነት ህዝብ አምላክ ቅይ ዘሎ ቃል እዩ شو انت لهم سو نو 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 لهم بتا معالت تياقلو حانت معالت كرداكم لهم ها نا يا كتحاتن نيهم لهم اعتبروا خوير ذاك لهم بتا معالت تياقل من مهانكا مسفلتكا انتاي كقبركا كم مزاقو مسترداكا بتا معالت تياقل نعاي اي كتحاتن نيهم ابحان تخفل غيرو بتا معالت تياقل أنا سليهم نعمله أي حاطونيرو what a wonderful ቃል أي حاطون نعمله بدأ ما عادت يعرفوا نسخاتكم نبون نعمله ها بسمك تحطوهم ديسي نكريستوس حتى تلاي مبارن باسم كريستوس محتاتن كريستوس تفلالي زي الرغب حكيم ديسي حواريات ها نكريستوس حتى تلنا مباريم دريو كريستوس لما نو الصاتكم بعضكم نبا حتى تو هاللويا أمبو 14 16 17 نايمن ترانساكشن مباريم حواريات شجرهم بتامعات ياجل نفعو بتامعات ياجل كرداكم شو يلو أنا أبغى زلهم أبغى أباكم زلو أنا أبغى أبغى كم زلنا هاللويا كذا استوى عليهم شعور صحاتكم بقاطع نبا كتحطوا ويهم أبا أول من تخبرك زهاتكم ما زبوا كله كلكم أتى أمين تقولن هاللويا هو يسوع ولا قايد زلو بتامعات ياسي نبا أحطلكم من يلو أي حاتوني كحاتون أيدلني واي مغنياتو لك كم كريستوس أكسس زلو كان أم فراينيرو أنا نسخاسي كم كريستوس أكل مع أبو أكسس زلو كان كنكون كابك زيادة عملك كنكبل أم مدر ما تحسون قالت يا عملك زلي أنت أقرأ كهانات كرو أي فالون نسات رايخات بجبنات أنت كيلو
ንግዚአብሔር አቦ ሕተትዎ ንስኻሕተተልና እዮም ዝበሃሉ ነይሮም ኣብ ምዕራፍ 14 16 17 ድሓር ግን ክርዳእ ክቢሮም ጎይታ ይመስገን ስለዚህ እንታይ ያክል ደልየ ክህንነታዊ መንነት ኣክሰስ ይብካ እዩ ምሕረት ከም ተገበልካ ይዛረቡ ጻድቕ ምዃንካ ይዛረቡ ንኽትጸድቁ ኣይትቃለሱ ናይ እግዚኣብሔር ጻድቃን ኢኹም ንስኻትኩም ድሕሪ ናብ ኣምላኽ ኣክሰስ ክትረኽቡ ኣይትጋደሉ just accept the truth you are given access ናብ ኣምላኽ ተዋሂብካ እዩ ኢንቲሜሲ ምስ ኣምላኽ ፍጹም ዝኾነ ሓድነት እዩ ዘለካ ቃል ኣምላኽ ነዚ ሓቂ ዝዛረብ ከሎ እቲ መንፈስ ኣምላኽ ዘለዎ ንሱ ምስ ኣምላኽ እንታይ ይብሎ ኣታ በለስ ካብ ዓልካ ሓደ እዩ ውሕዳት ኣይትኩም ሃገር እቲ መንፈስ ኣምላኽ መንፈስ ክርስቶስ ዘለዎ ሲ ምስ ኣምላኽ እንታይ ይብሎ ሓደ እዩ ትንፋስካ ብናይ ኣምላኽ ሕጊ ክዕቀን ከሎ ምስ ትንፋስ ኣምላኽ ሓደ እዩ ክልተ የለውን ቅድስና ኣምላኽን ዝበሃል የለን ጎይታ ይባረኽ ክልተ ሓደ እዩ ኣምላኽ ዋይ ምክንያቱ he appointed you authorized you to be his priest ናቱ ወኪል ናቱ መልክዕ ንፍጥረታት ክትከውን ኣምላኽ መዲካ እዩ ኣምላኽ መስገን ኢየሱስ ክርስቶስ ጎይታን ኣምላኽን ኣሜን ሕጂ እቲ ኣውራ ዘረባና እንታይ እዩ ንሕና ኣብዚ ዝተባላሸወ ዓለም ክንነብር ኮልና ንጸላቕ ክንምጉት ተረኣ ኮይና ጎይታ ይመስገን ናይ እግዚኣብሔር ሓቀኛ ናይ ኣሳርሑ ዊዝደም ምፍላጥ የድሊ ማለት እዩ ስለዚ ክህንነታዊ መንነትካ ምዝካር ጽቡቕ እዩ እቲ ካልኣይ ከዓ መንግስታዊ መንነትካ ንግስነታዊ መንነትካ ሕጂ ረዩ ናይ ክህንነት መንነትካ ራይት ዝበካ ንእግዚኣብሔር ብቐጥታ ብስም ክርስቶስ ክትሓቶ ሓይሊ እግዚአብሔር ክትቀበል access ይበካ you are free you are forgiven ተማሂርካ ኢኻ ጎይታ ይባረኽ ዝኾነ ነገር ንኣእምሮኻ ክሕዞ ይብሉን you are appointed by God ብእግዚአብሔር ናብ ማሕደር ኣምላኽ ክትኣቱ ኣብ ክብሩ ክትነብር ኣምላኽ ምሕረት ጌርካ እዩ እቲ ካልኣይ መንነትካ ከዓ ንስኻ ንጉስ ኢኻ ባህላ ቃልካ ክስልጥን እዩ ኣምላኽ መዲብዎ ንጉስ እንተዳ ተዛሪቡ ከዓ ቃል ይጸንዕ ጎይታ ይባረኽ ከምዚ ኢልና ኣሎ ኣብ መኽብብ 8:4 እንታይ ኢልና ኣሎ እስኪ ብሓባር ነንብቦ መኽብብ 8:4 ቃል ንጉስ እንታይ ኢልዎ ኣሎ ዝረኽባ ክንበለ ይኽእል እዩ መኽብብ 8:4 አሜን ቃል ንጉስ ዳዩ ስልጡን እዩ ብዛዕባ ካ ይዛረብ ዘለኹ ቃል ንጉስ ስልጡን እዩ ስለምንታይ እዚ ገበርካ ዝብሎኻ የለን ኢሉ ዋይ ሂዝ አ ኪንግ በባህሪው ንጉስ ቃሉ ክቀውም ይዛረቦ በባህሪው ንጉስ ቃሉ ክስልጥን ይዛረቦ ጎይታ ይባረኽ እስኻ ድማ ብናይ እግዚአብሔር ትእዛዝ ሃሌሉያ ብናይ ኣምላኽ ምሕረት ናብ ህልውኑን ሓይሉን ክትኣቱ ጥራይ ዘይኮነ ስልጣን ተዋሂብካ as a king demonstrate ክትገብር ክትዛረብ ክትእውጅ ክትተክሉ ኣምላኽ ስልጣን ሂብካ እዩ እዚ ካብ መንነትና ክፍለ ዘይክእል ናይ ክርስቶስ መንነት እዩ ብክርስቶስ ከዓ ናትና መንነት እዩ ናይ ኣምላኽ መንነት እዩ ሕጂ ረዩ ኣብ ክርስትና ዘሎ ሽግረ እዩ ብዙሕ ሰብ ካህን ምዃኑ ይኣምን እዩ ምሕረት ከም ትገብረሉ ይኣምን እዩ ናብ ህልውና ኣምላኽ ይኣቱ እዩ ናይ እግዚኣብሔር ነገር ኤክስፔሪንስ ክገብር እዩ ክህንነታዊ መልክዑ ሒዙ ንግስነታዊ መልክዑ እንተራ ዘይጥቀመሉ ኮይኑ ኣብ ምድሪ ለውጢ ከምፅእ ኣይክእልን እዩ ኣብ ምድሪ ለውጢ ከምፅእ ኣይክእልን እዩ እቲ ኣብ ብሉይ ኪዳን ዘሎ ነቢ ዝዝክሮ ዶ ብዕዳ ዝተመልአ ነቢ ኣምላኽ እኮ እዩ he was a Khan, he was a priest he experienced the visions of God he had miracles ኩሉ ነይርዎ እኮ ግን ምናልባሽ
ንግስነታው መልክዑ ኣይጥቀምን ይርኾን ኸል ብዕዳት ተመሊኡ ንደቁን ንዓሌቱን ዕዳ ግዲፍሎም ከይዱ ኣብነት ተኾንና ይዛብ ዘለዎ ተዘበቂዑ ካልእ ኣብነት ድረይ ባዕልኩም ስለዚ ከንነታው መልክኻ ናይ እግዚአብሔር ናትካ ስፍራ ኣብ ቅድስተ ቅዱሳን ተረዲኻ ምሕረት ከም ትገብረሉ ሓይሊ ኣምላኽ ተመሊኻ እስኻ ክትእውጅ ከለኻ ክትዛረብ ከለኻ ግን ንጉስ ምዃንካ እንተደኣ ረሲዕኻዮ ኣብ ምድሪ ቃልካ ክጸንዕ ኣይክእልን እዩ ወይ ድማ ብግምጣሉ ናይ እግዚአብሔር ምሕረት ሃሊካ ናብ ኣምላኽ ኣክሰስ ሃሊካ ክብሪ ኣምላኽ ለቢስካ ከም ሓደ ዝተማሕረ ሕድገት ትገብረሉ ምዃንካ ረሲዕኻ ናይ እግዚአብሔር ኢንቲሜሲ ራይቸስነስ ህልውና ኣምላኽ ከይሓስካ ክንዛ ኣወጅካ እንተኣወጅካ እዚ ንጉስ ቃኢልካ እንተዛረብካ ኣብ ምድሪ ኣይጸንዕን እዩ ጎይታ ይባረኽ It's very important ነዚ ቃል ኣምላኽ ክዛረበና ከሎ ኣብ ራእይ ዮሐንስ 1:6-9 ንዓና እንታይ ጌርና ኢሉ መንግስትን ካህናትን እዩ ጌርና ሃሌሉያ እግዚአብሔር ንዓና መንግስትን ካህናትን ጌርና ኣብ ዘጸአት 19:6 ማኸም ኢልና ኣሎ ካብ ቀደም ኩላ ዓለም እኳ ናተይ ትኾነት ኩላ ምድር እኳ ናተይ ትኾነት ኣነ ግን ንዓኹም ንእስራኤላውያን መንግስትን ካህናትን ክገብረኩም እየ ህዝበይ ክገብረኩም እየ ማይ ትሬጀርድ ፖሴሽን ዝተፈለየ ነገር ዘለዎም ዝተፈለየ ነገር ዝሓዙ ዝተዓወቱ ዝተተኸሉ ክገብረኩም እየ ኢልዎም መንግስትን ካህናትን ክገብረኩም እየ ሃሌሉያ ወዴ ስለዚ እቲ ኪንግሽፕ ካ እንታይ ዝበና ዶሚናንስ ይበና ኢምፓክት ይበና ሩል ይበና ጎይታ ይመስገን ተጽዕኖ ክንገብር ጽልዋ ክንፈጥር ዝበልናይ ኻ ክጸንዕ ይገብር እቲ ንጉስነታዊ መንነትና ማለት እዩ ስለዚ ንስኻ ካህንን ንጉስን ኢኻ ኣብ መወዳእታ ነታ ናይ ጴጥሮስ ዝበልናያ ኣንቢብና ብኣክሩድያ ቀዳማይ ጴጥሮስ 2:9 ናብኣ መልሰና እታ መልእኽቲ ሓፀረ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝፀዋዓኩም ምእንቲ ክትነግሩ ሕሩይ ወለዶ you are separated ተመሪጽካ ኢኻ elected ኢኻ it's a mission from God ኣምላኽ ዝሃበካ ተልእኮ እዩ ሃሌሉያ ንኹሉ ኣይተዋህበን እዚ ንኹሉ ኣይተዋህበን ኣብ ዕብራውያን 5 ከምኡ ኢልና ኣሎ ብዛዕባ ክህነት ዝዛረብ ከሎ ካብ ሰባት ሓደ ይምረጽ ኢሉ ኣሎ ስለዚ ሕሩይ ወለዶ ኢኻ ናይ መንግስቲ ክህነት ኢኻ እቲ ክህነትካሲ ናይ መንግስቲ ሩል ዘለዎ እዩ ስልጡን ቃል ዘለዎ እዩ you are a royal priesthood ሃሌሉያ ስለዚ ክትዛረቡ ከለኹም ክትእውጁ ከለኹም ነገስታት ምዃንኩም ኣስተውዕሉ ክትእውጁ ከለኹም ክትዛረቡ ከለኹም ኣብ ቅድሚ እግዚአብሔር ምሕረት ተገይርሎም ቃሎም ክጸንዕ ሓይሊ ኣምላኽ ዝተማዕቆመሎም ምዃንኩም ከዓ ዘክሩ ንኣምላኽ ትውክልዎ ከም ዘለኹም ንኣምላኽ ሬፕሬዘንት ከም ዝገበርኩሞ እስኻትኩም ክትቆሙ ከለኹም ናይ እግዚአብሔር መንነት ክንፀባርቕ ይደሊ ከም ዘሎ ዘክሩ እሱ ክህንነትካ እዩ ኣዋጅ ድማ እንታይ እዩ መንግስታዊ ከዓ ንግስነታዊ መልክዕካ እዩ ሰብ ነዚ ክልቲኡ ኣማሪኡ ኣብ ቅድሚ ኣምላኽ ብምዃም ብቑዕ ናይ ኣምላኽ ወኪል ምዃን ክጎድሎም ከሎ ውፅኢታቱ ከዓ ይጎድል ማለት እዩ እስኻ ግን ካህንን ንጉስን ኢኻ ይብላ ኣለኹ ኣሜን ክሰምዕ ፕሬዝ ጋድ ጎይታ ይባርኩም ሃሌሉያ ዝተዛረብናይ ቃልካ ኣምላኽ ኣብ ልብና የጽናዕ ኣሜን ኣቦ ንመስግነካ ኣለና ዓብይኻ መስምካ ይባረኽ ብጎይታ ብኢየሱስ ክርስቶስ እግዚአብሔር ነገስታትን ካህናትን ምዃንና ተዛሪብካልና ኣለኻ እሞ ብስልጣን ወዲ ኣምላኽ እዚ ቃል ይጽናዕ ኣብ ውሽጥና ይጽናዕ ኣብ ምምላስና ይጽናዕ ኣብ ነገራትና ይጽናዕ ኣብ ኣዋጅና ይጽናዕ ኣብ ኣምልኾና ይጽናዕ ተባረኽ እግዚአብሔር ዓብይኻ መስምካ ይመስገን ብወድኻ ብኢየሱስ ክርስቶስ ስም ኣሜን